ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። ንሎሚ ሓደ ዕዱም ሒዘልኩም ቀሪበ ኣለኹ። ዕዱመይ ኣምባሳደር ዓንደብርሃን ወልደጊዮርጊስ ካብ ቤልጂም ምሳይ ኣሎ። ንሎማዓንቲ ኣብ ክልተ ነጥብታት ጥራሕ ኣተኪርና ክንዘራረብ ኢና። ዕድመይ ኣኽቢርካ ስለ ዝመጻኻ ኣመስግነካ ኣምባሳደር። ንሎማዓንቲ ክንዛረበለን ደልየ ዘለኹ ክልተ ነጥብታት፣ እታ ሓንቲ ኣብ ኤርትራ ዘለዉ ሰበ ስልጣን ንነዊሕ ግዜ፣ ብምሉኦም ክበሃል ይከኣል ምስቲ ስርዓት ከም ዘለውን ናይቲ ስርዓት ጸግዒ ምዃኖምን ኣብቲ ክፉእ ብሓንሳብ ከም ዘለውን ጌርካ ክግለጽ፣ ክጽረፉ፣ ክንቀፉ፣ ክውገዙ ጸኒሖም እዮም። እዚ ከመይ ትሪኦ ንስኻ? እንታይ ሃስያ ኣለዎ? እቲ ፍትሒ ንኸይመጽእ ኣብታ ሃገር ማለት፣ ኦሮማይ ምስቲ ስርዓት ስለ ዘጸግዑና፣ ነቲ ጥዑይ ኮነ ነቲ ሕማቕ፣ ነቲ ገባሪ ክፉእ ኮነ ነቲ ገባሪ ሰናይ ምስቲ ስርዓት ስለ ዘጸግዑና፣ ጽባሕ ንግሆ እውን ፍትሒ መጺኡ ነገራት ተመዓራርዮም ቅንዕና ዝፈልጠልና የብልናን ንዝብል ስምዒታት ወይ ከዓ ነቲ ፍትሒ እውን ንኸይመጽእ ንዝነበሮ ተራ፣ ኣሉታዊ ተራ ከመይ ትግምግሞ? ነቶም ኣብ ውሽጢ ዘለዉ ምሁራት ክኾኑ ይኽእሉ፣ ተጋደልቲ ናይ ቀደም ክኾኑ ይኽእሉ፣ ዓበይቲ ዓዲ እውን ክኾኑ ይኽእሉ፣ ግን ዝያዳ ናብቲ ስርዓት ዝቐረቡ ወገናት። መጀመርያ የቐንየለይ ስለቲ ዕድሜኻ። እዚ ሕቶ እዚ ብጣዕሚ ኣገዳሲ ሕቶ እዩ። ብመጀመርያ ኩላትና ክንርድኦ ዝግባኣና፣ መብዛሕትኦም እቶም ምስቲ ስርዓት ኣብ ስልጣን ዘለዉ ንእስነቶም ምእንቲ ናጽነትን ሓርነትን ሃገሮምን ህዝቦምን ዘወፈዩ፣ ናይ ብሓቂ ናጽነት ድሕሪ ምምጻእ እውን ሓርነት ንምጭባጥ፣ ደሞክራሲያዊ፣ ፍትሓዊ፣ ርግኣት፣ ሰላም፣ ራህዋ ዘስፍን ስርዓት ንምትካል ሃረር ዝበሉን ዝተቓለሱን እዮም። ክሳብ ሕጂ እውን ንብዙሕ ነገራት መዕለያ ዘይብሉ ብድዐታት ናይቲ ገዛኢ ውልቀ መላኺ ተጻዊሮም ዝከኣሎም ኣገልግሎት ዝህቡ ዘለዉ እዮም። ስለዚ ምናልባት ውሑዳት በጻብዕ ዝቑጸሩ ገዲፍካ፣ እቶም ኣዝዮም ብዙሓት ካብኣቶም ንለውጢ እውን ሃረር ዝብሉ፣ ለውጢ ንምምጻእ ክቃለሱ፣ ለውጢ ዝመጸሉ እዋን ከኣኒ ብዓቕሞም ኣብቲ መስርሕ ናይ ደሞክራሲያዊ ስግግር ኣበርክቶ ክገብሩ ዝኽእሉ እዮም። ብሓፈሽኡ መብዝሕትኦም፣ ኣነ ስለ ዝፈልጦም፣ ነዊሕ እዋን ምስኦም ስለ ዝነበርኩ፣ ኣተሓሳስብኦም ስለ ዝርድኣኒ፣ ልክዕ ከማይን ከማኻን ንለውጢ ሃረር ዝብሉ፣ ጽቡቕ ናይ ህዝቦም ክርእዩ፣ ጽቡቕ ናይ ሃገሮም ክርእዩ ዝደልዩ ሰባት ስለ ዝኾኑ፣ እቲ ለውጢ እውን ናቶም ንጡፍ ተሳትፎ ከቀላጥፎን ርግኣቱ ከረጋግጽን ዝኽእል ኮይኑ ይስምዓኒ። ንሶም ሓደ ኣገዳሲ ረቋሒ ናይቲ መስርሕ ለውጢ እዮም። እዚ ዘብለኒ ዘሎ ምኽንያት ብዙሕ እዩ፣ ግን ክጠቕሰልካ፣ ብዙሓት እኮ በብግዜኡ በብግዜኡ ዝእሰሩ፣ ዝግለሉ፣ ዝድስክሉ ኣለዉ። ስለምንታይ ይመስለካ? ነቲ ዘሎ ኣካይዳ ስለ ዘይቅበሉ፣ ዝሓሸ ኣካይዳ ንምምጻእ ስለ ዝቃለሱ፣ ዘይምስምማዕ ስለ ዘለዎም ምስ ሓደ ሓደ ኣዕናዊ ሜላን ተግባራትን ናይቲ ብሓደ ውልቀ መላኺ ዝምእዘዝ ስርዓት እዮም ኣብ ከምኡ ዓይነት ኩነታት ዝወድቁ፣ ከምኡ ዓይነት በደላት ዝወርዶም። ስለዚ እዚኣቶም ምስቲ ዘለዎም ተመክሮ፣ ምስቲ ዘለዎም ልቦና፣ ዝጸንሖምን ዘለዎምን ተወፋይነት ንሃገር፣ ኣካል ናይቲ ለውጢ ክኾኑ ዝኽእሉ እዮም ኢለ እየ ዝኣምን ኣነ። ምስቲ ህዝቢ ብምህላዎም ከማን ብልጫ ኣለዎም ዶ? ናይቲ ህዝቢ ህይወት እውን ይርእይዎ ስለ ዘለዉ፣ ናይ ማዕዶ ሓበሬታ ስለ ዘይኮነት ናይ ህዝቢ ህይወት ናቶም ህይወትን ስለ ዝኾነ። ምስ ህዝቢ ኣለዉ ጥራይ ዘይኮነስ መነባብሮኦም ከማን ናይ መብዛሕትኦም ከምቲ ህዝቢ እዩ። ትርግታ ልቢ ናይቲ ህዝቢ ዘንብቡ፣ ሓሳረ መከራን ስቓይን ናይቲ ህዝቢ ዝስምዖም፣ ዒሕ እናበሉ ዝሓድሩ እዮም መብዛሕትኦም። ስለዚ ለውጢ ዝመፀሉ፣ ዋላ ለውጢ ንምምፃእ ኣበርክቶ ክገብርሉ ዕድል ኣብ ዝረኽብሉ፣ ድሕር ዘይብሉ ምዃኖም ኣነ ሙሉእ እምነት ኣለኒ። ብዝፈልጦ ጭብጥታት ከዓ ከረጋግፀልካ ደሊ። ፅቡቅ። እቲ ሕቶ ሕጂ ብደገ ንዘለዉ ደለይቲ ፍትሒ ዝተፈላለዩ ኖ ብዝሖም ዓይነቶም እሞ ከዓ ንነዊሕ ዓመታት እዩ እቲ ኣብ ልዕሊኦም ዘይምእማን፣ ፀለመ፣ ፀርፊ፣ ኩሉ ዓይነት ኣሉታዊ ቃላት ክስንዘር ፀኒሑ። እቲ ሕቶ ሕጂ እዚ ዓይነት ተመክሮ ንሶም እውን እንተበዝሐ እንተወሓደ እንተደንጎየ እንተቐልጠፈ ክሰምዕዎ እዮም፣ ከይሰምዕዎ ኣይተርፉን። እንታይ ፅልዋ ነይርዎን እንታይ ፅልዋ ኣለዎን ኢልካ ትኣምን? ደላይ ፍትሒ ክትብል ከለኻ ናይ ብሓቂ ደላይ ፍትሒ ኣሎ፣ ምእንቲ ፍትሒ ዝቃለስ፣ ፍትሓዊ ኣገባብ ከዓ ዝኽተል። ብዙሕ ኣብዚ ደንበ ደለይቲ ፍትሒ ዝበሃል ምናልባት ገሊኣ ከም ወተሃደራት ናይ ፌስቡክ ክልተ ሰለስተ ግዜ ዋላ ብሰሰሙን እንዳወፀት ሃለውለው ስለ ትብል ንርእሳ ከም ዓቢ ፖለቲከኛ ኮይና ነቶም ካልኦት ክትዘልፍ፣ ክትፀርፍ፣ ከተናሹ ትውዕል ኣላ። እዚኦም ናይ ብሓቂ ደለይቲ ፍትሒ ድዮም ኣይኮኑን ቀሰ ኢልካ ይረአ። ብሓፈሽኡ ግን ነዚኦም ብዙሕ ግምት ዝህብዎም ኣይመስለንን። እቲ ለውጢ ብቐንዱ በቲ ኣብ ውሽጢ ዘሎ ደላይ ለውጢ፣ ደላይ ፍትሒ፣ ደላይ ዴሞክራሲ ሓይልታት፣ ገሊኡ ጥርኑፍ ገሊኡ ዘይጥርኑፍ፣ ብምድጋፍ፣ ንጡፍ ምድጋፍ፣ ንጡፍ ምምላእ ናይቲ ብደገ ዘሎ ሓቀኛ ደላይ ፍትሒ፣ ሃገራዊ ደላይ ፍትሒ እዩ ክመፅእ ዝኽእል። ስለዚስ ኣነስ በዛ ሓደ እዝኖም ሰሚዖም በቲ ሓደ ዘውፅዎ መስለኒ። ንኩሉ እኮ ናይ ብሓቂ ነቲ ንረብሓ ሃገርን ህዝብን ቀዳምነት ሂቡ ዝቃለስ ዋላ ኣብዚ ደገ ማእለያ ዘይብሉ ጠቐነን ዘለፋታትን እንድዩ ዝወርዶ። ንሶም ከማን ከም ኣካል ናቱ ነብሶም ይርእይዎ። ኣብኡ ኮይኖም ከዓኒ ብዝከኣሎም ኣብቲ ዘለዎም ትካላት ዓቕሞም ዘፍቅዶ እቲ ክህብዎ ዝግብኦም ኣገልግሎታት ንምሃብ ይፅዕሩ። ደረታት ኣለዎ፣ ፀገማት ኣለዎ። ነቲ ደረታት ክሰግሩ ከለዉ ከዓ ይድስክሉ፣ ይእሰሩ። ስለዚ እሶም ቀጥታዊ ብዱላት ናይቲ ስርዓት እዮም። ዝያዳ ኩሉ ሰብ ከዓ ነቲ ስርዓት ይፈልጥዎ። ዝያዳ እዚ ደገ ዘሎ ከዓ ተረግታ ልብን ሃረርታን ህዝቢ ይፈልጡ፣ ይርድኡ። ምስኡ ከዓኒ ናይ ብሓቂ ይደናገፁን ከም ኣካሉ ኮይኖም ከዓኒ እቲ ስቃይ ናይ ህዝቢ ኣብ ውሽጦም ይስምዖም፣ ኢንተርናላይዝ ዝገብርዎ፣ ምክንያቱ ኣካል ናይቲ ህዝቢ እዮም ዘለዉ። ሕጅስ በቲ ትብለን ዘለካ እንድሕር ተረዲኒ ሲ፣ እዚ ብደገ ዘሎ ፀርፊ በሎ፣ ዘለፋ በሎ፣ ምንእኣስ በሎ ሲ ንዕኦም ብዙሕ ፅልዋ ዘለዎ ኣይኮነን። እቲ ናይ ፍትሒ ድሌቶም፣ እቲ ናይቲ ህዝቢ ህይወት ክመሓየሽ ድሌቶም ሲ ኣብ ቦትኡ እዩ ዘሎ ኢልካ ኢኻ ትመልሰለይ ዘለካ መስለኒ። ርግፅ። ፅቡቅ፣ ሕራይ። ካልኣይቲ ሕቶይ ንተስፋ ናይ ኤርትራ ትምልከት እያ። ንተስፋ ናይ ህዝቢ ኤርትራ፣ ንተስፋ ናይ ኤርትራ ንዝመፅእ ግዜ ተስፍኡ እንታይ እዩ? ብመንፅርቲ ተፈጥሮኣዊ ሃብቲ ናይ ባሕሪ፣ ናይ መሬት፣ ናይ ሰማይ፣ ናይ ኩነታት ኣየር፣ ብመንፅርቲ እቲ ህዝቢ ዘለዎ ስነ ምግባር፣ ባህርያት፣ እቲ ጭውነት እውን ሰሪሕካ ናይ ምብላዕ፣ ብመንፅርቲ መንእሰይ ክሰርሕ ዝብል ኒሕን ሓቦን ምህላው፣ ብመንፅርቲ ብድሆታት ከማን፣ ብመንፅርቲ ብድሆታት መንእሰያት ነዊሕ ዓመታት ኣብ ሳዋ ኣብ ውትህድርና ምፅንሖም፣ እንታይ ዓይነት ተስፋ እዩ ዘሎ ንኤርትራ? እንታይ ተስፋ እዩ ዝረኣየካ በዞም ኩሎም መንፅራት ክንሪኦ ከለና? ተስፋኡ እንታይ እዩ ንኤርትራ? መቸስ ኤርትራ ከም ሃገር ክትሪኣ ከለኻ፣ ከም ህዝቢ ክትሪኦ ከለኻ፣ ህዝቢ ኤርትራ ማእለያ ዘይብሉ ፀጋታት ዘለዋ ሃገር ዘለዎ ህዝቢ እዩ። እቲ ዝዓበየ ፀጋ ናይ ኤርትራ ህዝባ እዩ። ህዝባ ክብል ከለኹ ኣብ ውሽጢ ኤርትራ ዝነብር ህዝቢ ከምዚ ክትገልፆ ዝፀናሕካ ህርኩት፣ ፃዕረኛ፣ ስሙር ህዝቢ እዩ። እዚ ናይ ብሓቂ ዓቢ ፀጋ እዩ። ብዝኾነ ብመምዘኒ ምስ ዝኾነ ካልእ ሃገር ክወዳደር ከሎ ከም ህዝቢ ኤርትራ ስሙር፣ ብልሓተኛ፣ ፃዕረኛ ህዝቢ የለን። ሓደ ካብቲ ዓበይቲ ፀጋታት ናይቲ ህዝቢ። ካልኣይ እንድሕር ርኢኻ ስልጡን፣ ፈታዊ ሃገሩ ወይ ኣፍቃሪ ሃገሩ፣ ፈታዊ ሕግን ፍትሕን፣ ባህሊ፣ ልምዲ ናይ ሓድሕዳዊ ምክብባር፣ ናይ ሓባር ምንባር ዘለዎ ህዝቢ እዩ። ዋላ ኣቦታትና ብዝኾነ ይኹን ዘሰሓሕብ ጉዳይ ክማጎቱ ውዒሎም ኣብቲ ዝወዓልዎ ባይቶ ወይ ቤት ፍርዲ ካብኡ ከብሉ ከሎ ከይዶም ብሓባር እዮም ቡን ዝሰትዩ፣ ስዋ ዝሰትዩ፣ ዘዕልሉ፣ ጉዳዮም ብፍትሓዊ መንገዲ ንምፍታሕ እናፀዓሩ እቲ ሕውነቶም፣ እቲ ሓድሕዳዊ ፍቕሮምን ስኒቶምን ግን ኣብ ቦትኡ ኣሎ። ፅልኢ፣ ቅርሕንቲ ገለ ዝበሃል ብዙሕ ንዖም ኣይትንክፎምን እዩ። እዚ ከዓ ናይ ብሓቂ ንሓደ ህዝቢ ዓቢ ፀጋ እዩ ክብል እኽእል። ብሓፈሽኡ ክትሪኦ ከለኻ ህዝቢ ኤርትራ ምስዚ ባህርያት እዚ ዕድል ናይ ዘመናዊ ትምህርቲ፣ ዘመናዊ ስነ ፍልጠት፣ ዘመናዊ ስነ ኪነት እንድሕሪ ረኺቡ ኣብ ዝሓፀረ እዋን ናቱ ዓቕሚ ወይ ፖተንሻል፣ ሂማን ፖተንሻል ኣብ ዝሓፀረ እዋን ከማዕብል ይኽእል። ናቱ ኣማዕቢሉ መነባብሮ ስድርኡ ከማዕብል ይኽእል። ኣብ ልምዓት ሃገሩ ከበርክት ይኽእል። ብሓፈሽኡ ኤርትራውያን ሲ ኣብ ዝኾነ መዳይ እንድሕሪ ዕድል ረኺቦም፣ ቦታ ረኺቦም፣ ናይ ዓቕሞም ከበርክትሉ ከወፍይሉ ዘኽእል ኣጋጣሚ ረኺቦም ሲ ካብ ዝኾነ ደኣ ካልእ ህዝቢ ፀብለል እምበር ትሕት ኣይብሉን እዩ። ንሪኦም ኣለና እንዶ ሕጂ ንኣብነት ሕጂ ኩሎም ክትፅብፅቦም ዋላ ሓደ ሓደ ፀብፂብካ ንካልኦም ክትገድፍ ስለ ዘፀግም እዩ እምበር ብዙሓት ኤርትራውያን ደቂ ኣንስትዮን ደቂ ተባዕትዮን ኣባል ባይቶ ኣሜሪካ ዝኾነ ኣሎ፣ ኣብዚ ቀረባ እዋን ኣባል ባይቶ ኒውዚላንድ ዝኾነ ኣሎ፣ ብዙሓት ኣብ መንግስታዊ ብሕታዊ ፅላታት ዕዉት ስራሓት ዝሰርሑ፣ ኣብዚ ኤውሮጳዊ ዩሮፒያን ሴንትራል ባንክ፣ ኤውሮጳዊ ማእከላይ ባንክ ኤውሮጳ ንገዛእ ርእሱ ኣብቲ ዝለዓለ ፅፍሒ ዘገልግሉ ክኢላታት ሞያውያን ኣለዉ። በብዓዱ እንድሕሪ ርኢኻ ብዙሓት ዕዉታት ኤርትራውያን ኣለዉ። ኣብ ስፖርት እንድሕሪ ርኢኻ እውን ብሽግለታ ብናይ ኣፍሪቃ ዋላ ብደረጃ ዓለም ዝወዳደሩ ጎየይቲ ኣለዉ፣ ስነ ጥበባውያን ኣለዉ። ክትዝርዝሮም ትኽእል ኢኻ። ግን ሕጂ ንሓደ ጠቒስካ ንሓደ ዘይምጥቃስ ቁሩብ ፀገም ስለ ዝኸውን እምበር ብዙሓት ኣብነታውያን ሮል ሞደልስ ዕዉታት ኤርትራውያን ኣለዉ። ኣብ ፕራይቬት ቢዝነስ፣ ኣብ ፓብሊክ ሰርቪስ፣ ኣብ እዚ ናይ ቻሪቲስ ዝበሃል ምንቅስቃሳት፣ ኣብ ንግዲ ብዙሓት ዕዉታት ኣለዉ። እንድሕር ርኢና ኣብ ኣፍሪቃ እውን ንገዛእ ርእሱ ርሑቕ ከይከድካ ኣብተን ጎረባብቲ ሃገራት ኣብ ደቡብ ሱዳን ኪድ፣ ኣብ ዩጋንዳ ኪድ፣ ኣብ ኣንጎላ ኪድ፣ ኣብ ኬንያ፣ ታንዛንያ፣ ደቡብ ኣፍሪቃ ብዙሓት ክኢላዊ ዓቕሞምን ርእሰ ማሎምን ኣውፊሮም ኣብ ልምዓት ናይተን ሃገራት ዓብዪ ኣበርክቶ ዝገበሩ ኤርትራውያን ብዙሓት እዮም። እዞም ኤርትራውያን እዚኣቶም ኣብ ዓዶም እቲ ዕድል እንተዝረኽብዎ፣ እቲ ባይታ እንተዝኽፈተሎም፣ ከም ድላዮም ክሰርሑ፣ ኣብ ትሕቲ ሕጊ ማለት እዩ፣ ክሰርሑ እንተዝፍቀደሎም፣ እቲ ዕድል ተዘይዕፀዎም ንኤርትራ ሎሚ ሰማይ ሰቒሎማ ምሃለዉ። ስለዚ እቲ ባህርያት ናይ ኤርትራውያን ብዘመናዊ ትምህርቲ ስነ ፍልጠት ምስ ዝምዕብል፣ ተመክሮ ሓዊስካ ብዙሕ ተኣምር ክሰርሕ ዝኽእል እዩ። ኣብ ርእሲ እቲ ህዝቢ ናይ ብሓቂ ኤርትራ እንድሕር ደሊኻ፣ ልዑል ዲስፕሊን ዘለዎ፣ ኣብ ረመፅ ናይ ብረታዊ ቃልሲ ዝተሃንፀ ሓያል ሓይልታት ምክልኻል ኣለዎ። ምናልባት ዕድመ እንዳደፍአ ብዝኸደሉ እዚ ሓያል ሓይልታት ምክልኻል እዚ ብኣገልግሎት፣ ብሃገራዊ ኣገልግሎት እንዳተመልአን እንዳማዕበለን ይኸይድ ኣሎ። እቲ ዘድሊ ከመይ ጌርካ ሞያዊ ቅርፂ ተትሕዞ፣ ፕሮፌሽናላይዝ ትገብሮ፣ ዘመናዊ ስትራተጂን ስልትን ናይ ኲናት፣ ናይ ነብሰ ምክልኻል ተማዕብለሉ፣ ድልዱል ሓይሊ ኣየር፣ ሓይሊ ምድሪ፣ ሓይሊ ባሕሪ ትሃንፅ። ግን እቲ ሕመረት ናይ ኣፍቃሪ ሃገሩ፣ ምእንቲ ሃገሩ፣ ምእንቲ ህዝቡ ክብጆ ድሉው ዝኾነ ሓይሊ ኣሎ። መንእሰይ ኤርትራ ሓደ ካብቲ ዓበይቲ ፀጋታት ናይቲ ሃገር እዩ። ኣብ ደገ እውን ከም ንሪኦ ብዙሓት ብርክት ዝበሉ ምሁራትን ሞያውያንን ኣለዉ። ፍቕሪ ሃገሮም ዘለዎም፣ ምናልባት ኣብዚ ናይ ደላይ ፍትሒ ዝበልካዮ ፖለቲካ ክመፁ ዘይደልዩ፣ ምክንያቱ እቲ ዘለፋን ፀርፍን ስለ ዝፀልእዎ፣ ግዳይ ናቱ ክኾኑ ስለ ዘይደልዩ፣ ካብኡ ተገሊሎም፣ ግን ፅባሕ ንግሆ ለውጢ እንድሕር መፅዩ ብዘለዎም ሞያዊ ዓቕምን ክእለትን ኣብ ዓዶም ኣብ ምምዕባል ኣበርክቶ ክገብሩ ዝደልዩ ቁሩባት ብዙሓት እዮም። ኣነ ዝፈልጦም ብዙሓት ብመንገዲ ዝራኸቦም ኣለዉ፣ ቁሩባት እዮም። ግን ኣብዚ ሕጂ ደላይ ፍትሒ ገለ ክትብል ከለኻ ነቲ ብኡ ዘሎ ቁርቁስ፣ ቆይቋ፣ ጸርፊ፣ ዘለፋታት ስለ ዝጸልእዎ ካብኡ ርሒቖም ኣለዉ እምበር ብዙሓት ምሁራት፣ ብዙሓት ክኢላታት፣ ብዙሓት ሞያውያን እውን ኣብ ደገ ኣለዉ። እዚ ብዓይኒ ሰብኣዊ ዓቕሚ ናይቲ ህዝቢ፣ ሰብኣዊ ጸጋታት ናይ ሃገረ ኤርትራ እዩ። ካልእ ዓቢ ጸጋ ናይ ኤርትራ ከዓ ስትራቴጂያዊ ኣቀማምጣ። ነዊሕ ዳርጋ 1200 ኪሎ ሜትር ዝዝርጋሕ ገማግም ቀይሕ ባሕሪ ኣለዋ። ምናልባት ንሕና ንፈልጠን ሎሚ ክልተ ወደባት እየን፣ ዓሰብን ባጽዕን። ግን ብዙሓት ካልኦት ዓሞቕቲ ወደባት ኣለዋ ከምዕብላ ዝኽእላ፣ ንኤርትራ ኮይነን ንኩሉ እቲ ከባቢ ከገልግላ ዝኽእላ። እዚ ስትራቴጂያዊ ኣቀማምጣ እዚ ንኤርትራ ናብ ማእከል ናይ ንግዲ፣ ናብ ማእከል ናይ መጓዓዝያ፣ መጓዓዝያ ባሕሪ፣ መጓዓዝያ ምድሪ፣ መጓዓዝያ ኣየር ክቕይራ ዝኽእል፣ ናይ ማእከል ናይ ቱሪዝም፣ ማእከል ናይ ፋይናንስ ክቕይራ ዝኽእል ዕድል ይህባ እዩ እዚ ብስትራቴጂያዊ ኣቀማምጣ እዚ። ስለዚ እቲ ጸጋሲ ሰብኣዊ ጸጋታት ኣለዋ፣ ባህርያዊ ጸጋታት ኣለዋ። ኣብ ርእሲኡ ብባህርያዊ ሃብቲ ክንርኢ ከለና እኹል ሕርሻዊ፣ ማዕድናዊ፣ ባሕራዊ፣ ባሕራዊ ክብለካ ከለኹ ማሪን ሪሶርስስ ማለት እየ። ፊሸሪዝ፣ ካልእ ኣብ ባሕሪ ዘሎ ጸጋታት ኣሎ። ማዕድናት፣ ወርቂ፣ ናይ ቢሻ፣ ናይ ዝተፈላለየ ክንርኢ ጸኒሕና፣ ፖታሽ ኣሎ፣ ናይ ዳሎል፣ ኣብ ዝተፈላለየ ቦታታት ዘሎ ናይ እዚ ከባቢ ናይ በዓል ባዳ ዘሎ ብምሉእ ክትሪኦ ከለኻ ኤርትራሲ መዕለያ ዘይብሉ ጸጋታት ኣለዋ። ነዳዲ፣ ባህርያዊ ጋዝ እውን ካብ ባጽዕ ፍንትት ኢልካ ከም ዘሎ ይፍለጥ እዩ። ዕቑር፣ እንታይ ትብሎ፣ ዕቑር ዓቕሚ ኣሎ ክምዕብል ዝኽእል፣ ኩነታት ኣብ ዘፍቅዶ ከዓኒ ነታ ሃገር ዝያዳ ሃብትን ራህዋን ክፈጥረላ ዝኽእል ጸጋታት ኣሎ። ካልእ ምናልባት ምስቲ ሰብኣዊ ዓቕሚ ብምትእስሳር ክንሪኦ ዘለና ነገር፣ ህዝቢ ኤርትራ ከምቲ ዓንተቦይ ዝበልካዮ ሰሪሑ ብርሃጹ ክነብር ዝደሊ ህዝቢ እዩ። እዚ ኸኣ ዘሕብን ባህልን ልምድን ናይ ርእሰ ምርኮሳ ኣለዎ። ኣብ መዓልታዊ መነባብርኡ ናይ ምልማን፣ ካብ ሰብ ናይ ምጽባይ፣ ጸጋዕተኛ ናይ ምዃን ልምዲ ፈጺሙ የብሉን። ነብሱ ክኢሉ ብዓቕሙ ተሓቢኑ ብናቱ ጻዕሪ በጽፋሩ ክነብር ዝደሊ ህዝቢ እዩ። እዚ ኸኣ ዓቢ ጸጋ እዩ። ስለዚ ኩሉ ጸጋታት ይውንን እዩ እዚ ህዝቢ እዚ። እቲ ተሳኢኑ ዘሎ ምናልባት ጸጋ ክትብል ከለኻ ዕዳታት፣ እንታይ ዕዳታት ክህልዎ እንድሕር ኢልካ፣ ሓደ ዕዳ ጥራሕ እዩ ዘለዎ እዚ ህዝቢ እዚ። እቲ ሓደ ዕድኡ ኸኣ ግዝኣት ኢሳያስ እዩ። ኢሳያስ ምናልባት ምስ በጻብዕ ዝቑጸሩ ኣኽኣልቱ ወይ ኤናብለርስ ትብሎም ብእንግሊዝኛ እንተዘይኮይኑ ካልእ ዕዳ ዘይብሉ ህዝቢ እዩ። ነዚ ጸጋታት እዚ ኣማዕቢሉ ከኣኒ ኣብዚ መበል 21 ዘመን ልዕሊ ሰቡ እምበር ትሕቲ ሰቡ ክነብረሉ ዝኽእል፣ ልዕሊ ሰቡ እምበር ትሕቲ ሰቡ ዘይኮነ ክነብረሉ ዝኽእል ኩነታት ክሃንጽ ክፈጥር ይኽእል እዩ ብጻዕሩ ብስርሑ። እቲ ዘሎ ባህርያዊ ጸጋታት ናይቲ ሃገር ምስቲ ህዝቢ፣ ምስቲ ብዝሒ ህዝቢ እንድሕር ኣነጻጺርካዮ ኣዝዩ ዘይተመጣጠነ እዩ። እቲ ጸጋታት ናይቲ ሃገር ይዓቢ ካብቲ ብዝሒ፣ ይበዝሕ ካብቲ ህዝቢ ይበሃል እዩ። ሕጂ ብቅዋም እንድሕር ተተኺሉ፣ ሕጊ እንድሕር ተመስሪቱ፣ ሕጊ እንድሕር ብግቡእ ጸዲቑ፣ ኣብ ባይታ እንድሕር ክትግበር ጀሚሩ፣ ኤርትራ ብኩሉ መለክዒታት ተቐይራ፣ እቲ ህዝቢ ሓሊፉሉ ክንሪኦ ክንደይ ዓመት ዝኸውን ይወስደሉ? ምክንያቱ ብዙሓት ሃገራት ገሊአን 50 ዓመት፣ ገሊአን 100 ዓመት፣ ገሊአን 30 ዓመት፣ 10 ዓመት ዝወስደለን ኣለዋ። ንኤርትራ ምስቲ ኩሉ ክትጠቕሶ ዝጽናሕካ እቶም ዘለዉ ማሕለኻታት ናይ ሕጂ ተሰጊሮም እንድሕር ደኣኒ ተራእዮም ወይ እንድሕር ተሰጊሮም ክንደይ ዓመት ወስደሉ ንህዝቢ ኤርትራ እቲ ናቱ ሰላምን ዕቤትን ብልጽግና ናይቲ ሃገርን ክረአ ብገምጋም? እዚ ብሃውሪ ዘይኮነሲ ኣብ 1993 1994 እቲ ማክሮ ፖሊሲ ፍሬምወርክ ወይ መቓነ ስራሕ ማክሮ ፖሊሲ ነዲፍና ኣብ ዘጽደቕናሉ እዋን ኣብ ውሽጢ 10 ዓመት ንኤርትራ ናብ ምዕብልቲ ንህዝባ ሃብቲ፣ ራህዋ፣ ቅሳነት እተቕርብ ሃገር ክንቅይራ ኢና ዝብል ብርቱዕ እምነት ነይሩ። እዚ ስኢልካ ናይ ትምኒት ጥራይ ኣይነበረን። ምክንያቱ ናይ ካልኦት ተመክሮታት ኣሎ። ኣብ ጎረቤትና ናይ በዓል ኢማራት፣ ሕቡራት ሃገራት ኢማራት፣ መራሒ ሸኽ ዛይድ ናህያን ካብቶም ቀንዲ ፈተውቲ ደገፍቲ ናይ ኤርትራ እዩ ነይሩ። ኣብ 70ታት እዚ ሕጂ ትሪኦ ዘለኻ ወርልድ ክላስ ዝኾነ ፋሲሊቲ ዘለዎ በዓል ዱባይ፣ በዓል ኣቡዳቢ ከምኡ ይነበረን። ምድረ በዳ እዩ ነይሩ። ግን ኣብ ሓፂር እዋን ክቕይርዎ ክኢሎም። ካልኦት ዋላ ሓንቲ ይትረፍ ዶ ክንዲዚ ናይ ኤርትራ ፀጋታት፣ ፈፂሙ ፀጋ ዘይብለን ክንዲ በዓል ደሴት ዳህላክ ዝኾና ዝኾነ ካልእ ብዘይካ ስትራቴጂያዊ ኣቀማምጣ ካልእ ፀጋ ዘይብለን ሃገራት ካብተን ዝበለፃ 10 ዝሃብተማ ሃገራት ኮይነን ኣለዋ። ስለዚ ሲ እንድሕር ደኣ እቲ ቀንዲ እኮ እንታይ እዩ ዘድሊ እንድሕር ኢልካ፣ ሓደ ኣብ ሕጊ ዝተመርኮሰ ምሕደራ፣ ምሕደራ ወሳኒ እዩ። ዴሞክራሲያዊ ምሕደራ፣ ተግባራዊ ትካላት ወይ ፋንክሽናል ኢንስቲቱሽንስ ማለት እዩ። ብልሽውና ዘይብሉ፣ ኣብ ሜሪቶክራሲ ወይ ኣብ ብቕዓት ተመርኮሰ ኣመዳድባ ሓይሊ ሰብ፣ ነፍሲ ወከፍ ሰብ በቲ ዝዓበየ ኣበርክቶ ክገብረሉ ዝኽእል ብዓቕሙ ምስቲ ቦታ ስራሕ እንዳተሓሓዝካ ኩሉ ሰብ በብዓቕሙ ኣበርክቶ ዝገብረሉ፣ ንኣበርክትኡ ከዓኒ እኹል ካሕሳ፣ እኹል ደሞዝ፣ የማን ፀጋም ዘይርእዮ፣ ናብ ብልሽውና ገፁ ዘየኽዶ፣ እኹል ንመነባብርኡ ንስድርኡ ዝኸውን ብቑዕ ደሞዝ ይወሃቦ። እንድሕር ከምኡ እንዳተገብረ ከዓ ብልሽውና ቀንጠብጠብ ዝብል ኮይኑ ከዓኒ ተሪር ስጉምቲ እንዳወሰድካ፣ ናይ ብሓቂ ነዚ ሃገር እዚ ኣብ ዝሓፀረ እዋን ከተማዕብሎ ትኽእል ኢኻ። እታ ሓንቲ ፀገም ዘላ እታ ዕዳ ከመይ ጌርካ ተኣልያ፣ መዓስ ተኣልያ እምበር፣ እታ ዕዳ እንድሕር ተኣልያ ህዝቢ ኤርትራ ፀጋታቱ ከማዕብል፣ ፀጋታቱ ክጥቀም፣ ብፀጋታቱ ከዓ ራህዋን ቅሳነትን ክረክብሲ ዓብ ዕድል ኣለዎ ኢለ እየ ዝኣምን። ፅቡቅ። እዞም ተስፋታት እዚኦም ክውን ንኸይኮኑ ሓንቲ እዛ ዘላ ብድሆ ኣላ፣ እዛ ናይቲ ስርዓት ብዓማፂ ዝኾነ ኣተሓሕዛ ምሓዙ። ኪኖ ዓማፂ እውን እንድሕር ኣሎ ኮይኑ ቃል ክንገልፆ ይግባኣና እዩ። ምክንያቱ ኣዝዩ ኣዝዩ ፀቓጢ ስለ ዝኾነ ማለት እዩ። እዚ ሓደ ብድሆ ኣሎ። ካልኣይ ብድሆ ካብ ደገ ንዝመፅእ፣ ካብ ኢትዮጵያ ክኸውን ይኽእል፣ ካብ ሱዳን ክኸውን ይኽእል፣ ካብ ካልእ ማለት እዩ። ነቲ ተስፋ ናይ ኤርትራስ ከፀልምቶ ዝኽእል ብድሆታት እየ ክጠቕሰለይ ደልየ። ኣብዚ ግዜ እዚ ዝበሃል ዘሎ ከዓ ርኢኻዮ ኣለኻ። ሓቅነቱ ክንዲ ምንታይ ምዃኑ ናትካ ርእይቶ ክሰምዕ እየ። ግን ነቲ ንብሎ ዘለና ተስፋ ከፀልምቶ ዝኽእል ኤርትራ ምስ ኢትዮጵያ፣ ኤርትራ ናብ ኢትዮጵያ፣ ካልእ ካልእ ዝበሃል ኣሎ። እቲ ስርዓት ባዕሉ እውን ኣሎ። እዞም ነገራት እዚኦም ከመይ ክስገሩ ኣለዎም? እቲ ተስፋ መታን ክበፅሖ እቲ ህዝቢ ኤርትራ፣ እቲ ህዝቢ ኤርትራ ከይነቕሓሉ ኣሎ ኢልካ ዶ ትኣምን? እና መስለካ እቲ ቀንዲ ዕዳ ናይ ኤርትራን ህዝባን እዚ ግዝኣት ኢሳያስ እዩ። እዚ ግዝኣት እዚ ነዊሕ ኮፍ ኢሉ ቀንዲ መሳርሒ ናቱ ፕሮፓጋንዳን መድቆስትን እዩ። ብሕም ዝበለ ይተሓጎም። ነቐፌታዊ ኣተሓሳስባ ኣለካ ተባሂሉ ዝተጠርጠረ ይእሰር፣ ይግለል፣ ይድስክል ወይ እውን ይቕተል። እዚ ግን ዶብ ክህልዎ እዩ። ምክንያቱ ብመጠንቲ እቲ ፕሮፓጋንዳ ሓንቲ ከም ዘይሰርሕ ሕጂ ርኢና ኣለና። ፕሮፓጋንዳ ናይ ስርዓት እዚ ዝዕሾ ሰብ ዳርጋ የለን፣ ኣብ ውሽጢ ይኹን ኣብ ደገ። እቲ መድቆስቲ ፀኒሑ ክሳብ ሕጂ እውን የገልግል ኣሎ፣ ግን ደረት ኣለዎ። እሱ እውን ሓደ ካብቲ ዝነበረ ስግኣት ምናልባት እቲ ናይ ዝነበረ ጎበጣ ናይ ልዑላዊ መሬትና፣ ዝነበረ ህርፋን ኣብ ልዕሊ ሃገርና፣ ክልተ ስግኣታት ኣለዋ ኤርትራ ኩሉ ግዜ። እዘን ክልተ ስግኣታት እዚአን ከዓ ብደቡብ እየን ዝመፃ። እቲ ሓደ እቲ ሕልሚ ናይ ዓባይ ኢትዮጵያ እዩ፣ ናይ ምስፍሕፋሕ ህርፋን፣ ወነንቲ ናይ ቀይሕ ባሕሪ ምዃን፣ ንኤርትራስ ህዝባ ዘይኮነስ መሬታ ኣድልየና ዝብል ኣበሃህላ ካብ ቀደም ካብ ስርዓት ሃይለ ስላሴ ኣትሒዙ ዝፀንሐ ኣሎ። እዚ እቲ ካልኣይ ዝፀንሐ ከዓ እቲ ህርፋን ናይ ዓባይ ትግራይ እውን ንገዛእ ርእሱ ንኤርትራ ናይ ምጉባጥ ድልየት፣ ነቲ ኤርትራዊ ፖለቲካዊ ኣካል ወይ እንታይ ትብሎ ፖሊቲ ትብሎ ፖለቲካዊ ኣካል ናይ ኤርትራ ምቕቓል ቀደም በዚ ናይ እንግሊዝ ዝተኣታተወ ኣብ ውሽጢ ኤርትራ ህዝቢ ኤርትራ ከም ሓደ ህዝቢ ስሙር ጥሙር ናይ ሓባር ባህሊ ዘለዎ ብስኒት ክነብር ዝፀንሐ ህዝቢ እዩ። ንሓድነቱ ንምፍራስ ግን ብኣውራጃ፣ ብሃይማኖት፣ ብኤትኒካዊ ጉጅለ ክመቓቕል ዝፈተነ ፖሊሲ ንዝሓለፈ 30 ዓመታት ፀኒሑ እዩ። ዝሓለፈ 20 ዓመታት ፀኒሑ እዩ። እዚ ብመጠኑ ዝተኣልየ ይመስል። ስለዚ እንታይ ክብል ደልየ ኣብዚ እቲ ቀንዲ ዕዳ እቲ ውሽጣዊ ስለ ዝኾነ እሱ እንድሕር ተኣልዩ ንስኻ ዘተኣማምን ናይ ምክልኻል ዓቕሚ ሃኒፅካ ሰብኣዊ ፀጋኻ ባህርያዊ ፀጋኻ ተጠቒምካ ዘመናዊ ስነ ኪነት፣ ዘመናዊ ትምህርቲ፣ ዘመናዊ ስነ ፍልጠት እውን ተጠቒምካ ዱልዱል ናይ ምክልኻል ሓይሊ ክትሃንፅ ትኽእል ኢኻ። ዘይድፈር ሓይሊ ክትሃንፅ ትኽእል ኢኻ። ከምዚ እስራኤል ዘላቶ ሕጂ ንእሽተይ ትኹን እምበር ህዝባ ውሑድ ይኹን እምበር ኣብቲ ከባቢ ሓያል ናይ ነብሰ ምክልኻል ዓቕሚ ኣለዋ። ነብሰ ምክልኻል ሓይሊ ክትብል ከለኻ ብእንግሊዝኛ ዲተረንስ ይበሃል። ዓቕሚ ከም ዘለካ እንድሕር ፈሊጦም እቶም ተፃባእትኻ ወይ ክፃብኡኻ ዝደልዩ ሓይልታት ኣይደፍሩኻን እዮም። ምክንያቱ ወስ ክብሉ ከለዉ ዓፀፋ ክትምልሰሎም ከም ትኽእል ስለ ዝፈልጡ እሱ እዩ እቲ ፖሊሲ ኦፍ ዲተረንስ ናይ ምግታእ። ዝኾነ ይኹን ካብ ደገ ክመፀካ ዝኽእል ተፃብኦ ወይ ወራር ናይ ምግታእ ዓቕሚ ከተጥሪ እንድሕር ክኢልካ ብሰላም ክትነብር ትኽእል ኢኻ። እቲ ኩሉ ፀጋታት ናይ ኤርትራ ከዓኒ ዋላ እንድሕሪ ደኣ በዚ ዘሎ ኩነታት ናይ ሽቕለት ሕፅረት እንድሕር ልዩ ኤርትራ ኩሉ ግዜ ብታሪክ ሌበር ደፊሲት ሃገር እያ ነይራ። ካብ ሱዳን፣ ካብ ኢትዮጵያ ዘይቲ ከይተረኽበ ከሎ ቀደም ከዓ ካብ ስዑድያ፣ ካብ የመን እዚ ናይ ወደባት ዝሰርሑ፣ ኣብ ፋብሪካታት ዝሰርሑ፣ ፅርግያታት ዝሰርሑ ማእለያ ዘይብሎም ካብ ጎረባብቲ ሃገራት ዝመፅእ ሽቕለት እውን ኣሎ። እንድሕር ሰላምን ራህዋን ረኺብካ ህዝቢ ኤርትራ ከዓኒ እቲ ደገ ዘሎ ዓዱ ክምለስ ብሚልዮናት ዝቑፀር ምናልባት 1 ሚልዮን ኣስታት 1 ሚልዮን ዝኸውን ኤርትራዊ ደገ ኣሎ። እንድሕር ደኣ ንዕኡ ብናፃ ክነብረላ ዝኽእል ፀጋታቱ ተጠቒሙ ህይወቱ ክሃንፀላ ዝኽእል ከማዕብለላ ዝኽእል ሃገር ተፈጢራ መብዝሕትኡ ኣፍቃሪ ሃገሩ ስለ ዝኾነ ናብ ዓዱ ክምለስ እውን ድልየት ኣለዎ ኢለ ስለ ዝኣምን ብዙሕ ክምለስ እዩ። ዋላ ናብቲ ሓፂር እዋን እንተዘይተመልሰ ኣገባብ ጌርካ ሽቕለት ካብ ከባቢ ከተምፅእ ትኽእል ኢኻ። ታሪክ ናይ ከምኡ ከ ኣለና። ስለዚስ ኤርትራሲ እቲ ዕዳኣ እንድሕሪ ተኣልዩላ ውሑስ መፃኢ፣ ዘተኣማምን መፃኢ፣ ርሁው መፃኢ ኣለዋ ዝብል ሓያል እምነት ኣለና። የቐንየለይ ስለቲ መብርሂኻ። ሕቶይ እንዳወዳእኹ እየ፣ ኣብዘን ክልተ ክነተኩር ኢና ተባሂልና፣ ንእሽተይ ካብ መቐሽ ወሲኽካ ነታ ሳልሰይቲ ማለት እዩ። ስለዚ ተወሳኺ ክትብሎ ትደሊ እንድሕር ኣሎ ለበዋ ማለት እዩ፣ ለበዋ ዕድል ክበካ እሞ ብኸምኡ ክንውድእ ኢና። ኣነ ምናልባት ኣብዚ እዋን እዚ፣ እዚ ኩነታት ናይ እዚ ዝፀንሐ ተቃውሞ ኣብ ደገ ብጣዕሚ ኣተሓሳሳቢ ኮይኑ ረኺበዮ። ምክንያቱ ብጠንቂ እዚ ኣብ ትግራይ ዝተወልዐ ኩናት፣ ብጠንቂ እዚ ኣብ ውሽጢ ኢትዮጵያ ዘሎ ኩናት ገሊኡ ሻራ ናይ ኣብይ፣ ገሊኡ ሻራ ናይ ኢሳያስ በሎ፣ ገሊኡ ከዓ ሻራ ናይ ወያነ ኮይኑ ንሓድሕዱ ተመቃቂሉ ኣብ ምዝላፍን ምፅራፍን ቆይቋን ኣትዩ። እዚ እቲ ዝዓበየ ጉድኣት ናይዚ ኣድማዕነቱ ይንክየሉ፣ ተኣማንነቱ ይንክየሉ። ስለዚ ሓንቲ ክላበዋ ዝደሊ እንታይ እዩ? እዚ ብደገ ዘሎ ብቀዳምነት ንረብሓ ህዝቢ ኤርትራን ሃገር ኤርትራን ክሓስብ፣ ኩሉ መርገፂታቱ ስርሑ ከዓ ነዚ ረብሓ እዚ ዘሐይል፣ ዘገልግል፣ ዝዕቅብ ክኸውን ኣዝዩ ኣገዳሲ ኮይኑ ይስምዓኒ። እዚ ብደገ ዘሎ እንድሕር ደኣ ናይ ብሓቂ ንረብሓ ሃገርን ህዝብን ዘቐድም መርገፂ ሒዙ ኣበርክቶ ክገብር ክኢሉ፣ ነቲ ኣብ ውሽጢ ዘሎ ለውጢ ዝደሊ፣ ፍትሒ ዝደሊ ህዝቢ ምንቅስቃስ፣ ዋላ እቲ ተጠርኒፉ ዘሎ ሃገራዊ ሓይሊ፣ እቲ ዝያዳ ተጠርኒፉ ዘሎ ሃገራዊ ሓይሊ ኣብ ኤርትራ እቲ ሓይልታት ምክልኻል ኤርትራ እዩ። ንኩሉ ነዚ ተስፋ ክኾኑ፣ ደገፍ ክኾኑ፣ መላኢ ክኸውን። ሕጂ ብዙሕ ግዜ ለውጢ ብውሽጢ ዶ ብደገ፣ ብደገ ጥራሕ እዩ ዝብሉ ኣለዉ፣ ብውሽጢ። እዚ ካብዚ ቋንቋ እዚ ክንወፅእ ክንክእል ኣለና። እቲ ለውጢ ብኤርትራዊ ዓቕሚ፣ ብኤርትራዊ ዋንነት ክኸውን ኣለዎ። እቶም ኣምፃእቲ ለውጢ ኸ መን እዮም እንድሕር ኢልና፣ ኣብ ውሽጢ ዘለዉ ይኹኑ፣ እንድሕር ደኣ ቅኑዕ መኣዝን ሒዞም ሃገራዊ ረብሓን ረብሓ ህዝብን ዘቐድም መርገፅታት ሒዞም ከዓ እቶም ኣብ ደገ ዘለውን ክልቲኡ ተሓባቢሩ እዩ ለውጢ ብውሽጢ ክድርኽ ዝኽእል። እሞ ኣነ ነዚ ኣብ ደገ ንሓድሕዱ ዝቋራቆስ ንሓድሕዱ ዝፃረፍ ዘሎ እንታይ ክብል ምደለኹ፣ በጃኻ ኩነታትካ ኣስተብህል፣ ኩነታት ህዝብኻ ኣስተውዕል። ካባኻ ዝድለ ኣብዚ ቲፎዞ ናይ ዝተፈላለዩ ወይ ሻራ ናይ ዝተፈላለዩ ሓይልታት ኮንካ ንሓድሕድካ ምንቋት ዘይኮነስ፣ ሓቢርካ ከመይ ጌርካ ነታ ለውጢ ሃንቀው ዝብል ዘሎ ህዝብኻ ትሕግዞ፣ ትድግፎ፣ መመላእታ ትኾኖ ዝብል ለበዋ ከመሓላልፍ እደሊ። የቐንየለይ ስለ ግዜኻ ኣምባሳደር ዓንደብርሃን። ካልእ ግዜ ብኻልእ ኣርእስቲ ክንራኸብ ተስፋ ገብር። ንሎሚ ግን ዝነበረኒ ሕቶታት በዚ ተወዲኡ ኣሎ። ስለዚ የቐንየለይ። የቐንየለይ ሽሻይ፣ ብጣዕሚ የመስግን። የቐንየለይ። ኣብዚ ቀረባ እዋን ከዓ ክንራኸብ ተስፋ ገብር። ኦኬ፣ ሕራይ።